መጀመርያ። ሕዚ 1.5 ቅርሺ ኢና ንፅበ ዘለና። ስምዐኒ ፍሉይ ሓይሊ ቆፀውዒ እዩ። በቃ ምስ ቆልዑ ኣነ እንታይ ንፈልጦ እሞ ብጣዕሚ ይቕበያ። ሶሪ። ሄሎ። ዋ፣ ኣታ ስማዕ እንዶ። ቁሮ የርደካኒ። ምልክት ገይርናልካ ደጋጊምና ሰይትድውልን? እንታይ ማለትካ እዩ? ቀሲልካ እንዶ ዋግዕ ስኻ ወደትካ ዶ? ኣዋይ። ኖ፣ ኖ፣ ዋ፣ እንታይ ኣይታ ወዲ ማለትካ? ብሱሩስ እንታይ ማለትካ እዩ? ቀልጢፍካ ለይትምለስ። ዘይቅርሺ ዶ ከተትርፈኒ ኣለኻ? ዋ። ኣታ ኣለና ኣብዚ፣ እንታይ ክንብል፣ ንዕባ ክስታይ። ሽንድሑን ድዩ? ዓዲ ሽንድሑን ኢና፣ ሽንድሑን። ኣብዛ ሞዘርያ ኢና። ኣብ ሞዘርያ፣ ኣብ ሞዘርያ። ኣሕና ንኣምኖ ኢና፣ ንኣምኖ ኢና፣ ተኣምኖ ኢና፣ ዝገዛ ፀገም የለን። ንስኻ ግን እንታይ ማለትካ እዩ? ቅርሺ ክተትርፈንስ ከምኡ ትገብር? ዋ። ኣይተጠለፈን፣ ናይዛ ሓፍትና እዩ። ሓንቲ ላ ኣብዚ ናይ ዓይስ ቤተሰብ፣ ቀረባ ቤተሰብ እዩ። ሕዚ ቀልጢፍካ ዘን ቅርሺ ኣታዊ ገር። ኣታ ቀስ በል ንስኻ፣ ዋዋይ። ኣዘራርባ ከም ቀስልካ ዘይዛረብ። እንኪ ሓፍተይ፣ ባንኪ ቤት እኒኤ ድምፅካ። ንዕስካ ሓንቲ ንዕባ ሓደ ግዜ ባሪ። እኒኤ እዩ ንግዲ ባንክ ትብለላ፣ ናይ ንግዲ ባንክ፣ ናይ ንግዲ ባንክ ዲኻ ዘለኻ? ንገር የባ ንስኻ። እንካ፣ ንረኸባ እሞ ንግዲ ባንክ እኒኤ ፀገም የለን። ረኸባ። ኣናግሪ ንግዲ ባንክ። እንታይ ይብለካ ኣሎ? እንታይ ይብለክ ኣሎ ሓፍተይ? እንታይ ይብሎ? ቀስ ዘይትብል ንስኻ እባ፣ እንታይ ኢኻ ኮይንካ? ክንድዚ። ታዲያ ኢኻ ዓዲ ፍለጥካ ትስመኝዋ። ዓይነት ኣይ፣ የኾነ ተናዲድካ የኾነ ካሊእ ማ፣ ኣይ፣ ኔኻ ኣጣምርኛ እንዲ። እንታይ ማለት እዩ ወዲ? ኣይ። ኣይ። ስማዕ እንዶ። ሄሎ። ዋ፣ እንታይ ማለት ኸ? እንታይ ኢላትካ? እስካብ ትሰብሮ ዲኻ ትናደስ ኢልካ? ሕንዳ። ኣታ ሴም ጸገም የለን ክሰብሮ ኢና፣ እስኻ እንዳ ቀልጥፈና ጥራ። ጸገም የለን ሴም ንዕባ ክሰብሮ ኢና። ሲስተር። ባይ። ናኸሳራ ዝኾንካ ግዜ። ጸገም የለን፣ ሴማ ክንሰብሮ ኢና፣ ችግር ረዮ የለን። ጓለይ፣ ኣኸ፣ ክናደካ። ናሴም ዛዕ ዛዕ ክትዋግዕ። ና፣ ና፣ ጸገም የለን። ባይ። ክንሰብሮ ኢና፣ ቀስ ሴም። ኦኬ፣ ሓፍተይ፣ ሴም ሰብሮ። ተጠሊፉ ግዛዕ ኢለ ኣሎ ጓለይ። ኣይተጠሊፉ ለባማ። ትኾንኪ። ችግር የብሉ፣ ባዕለይ ክሰብሮ እየ እማ፣ ደሓን ናይ ሴምስ ባዕላ ክነውፅኦ ኢና። ችግር የብሉ፣ ክንደይ ድዩ? ናይቲ ሴም ክንደይ ድዩ? ቆፋ፣ ጸገም የለን። ኣታ ጸገም፣ እቲ ቅርሺ ጥራይ ኣታዊ ግበሮ እምበር ኣይኮነን ሴማ ዋላ ትቆፈለ ናብ ማይ ሃማ፣ ሃማ፣ ክነግር፣ ኣይ። የኾነ፣ ክነግር ማዕነ። እታ ቆልዓ ኣይ፣ ጸገም የለን። ኢኻ ሓፍትና እኮ እያ፣ ፈልጣ እያ እኮ። ፈልጣ እያ፣ ኣይሰይዱ? ሓፍትና እያ። እዋ፣ ፈልጣ እየ፣ ፈልጣ እየ። ሓፍቲ። ተሓበርና፣ ተሓበርና። ሃማ፣ ሃማ፣ ክነግር። ራህዋ እያ ትበሃል። ራህዋ እያ፣ ጸገም የለን፣ የዋህ እያ። ስማዕማ ብራዘር። ዋይ፣ ኣታ ሓወይ፣ እቶም ቆልዑ ውሰድዎም ዶ ኢልካና? እቶም ዝጥለፉ ቆልዑ እኮ ጠሊፍና። እንታይ ኢኻ ትብለና ኣለኻ? ራህዋ መን ዲኻ? ራህዋ መን ኢኺ እባ? ጽንሕ እምበይተዋ፣ ራህዋ መን ኢኺ? ይኹን እሞ ተረጋጊ ኣለዋ፣ ተኾይና። እንካ፣ እዋ፣ ኣናግሮ ሶሪ፣ ማዳ፣ ጽቢቅ። ይኹን ቅርሺ። ንገርልና ኣሎ እቲ ቦታ፣ እቲ ቦታ እኮ እዩ ንገር። እሞ ተረጋጊ ኣለዋ፣ እቶም ቆልዑ ማ ግዛዕ ይበል። ተረጋጊ ኣለዋ፣ ተኽክላ። እንትን እዩ እኮ፣ እንታይ ድዩ መሲልካማ? እዛ ቆልዓ ንፈልጣ እያ፣ ሓፍትና ኣይኮነን ትቆፎ ክንሰብሮሲ ዋላ እቲ ሞባይል ዋይ። ድሕሪ ክነባላሽ የደልና ትፈቕደና እያ። ምኽንያቱ ምሲ ናትና ድሕነት ስለ ንሳ ንዓ ስለ ግድሳ። ንስኻ ግን ዘን ቀስ ኢልካ ዋግዕ፣ ሕሙም ጉዳይ ኣነስ። ኣታ ወይኔ፣ እኒኻ ተኣምረኛ ወዲ። ኣታ ኣቲ ኣቲ ቆልዑ እኒአው፣ ተወሰዱ ቆልዑ ድማ ካብኡ ንዓና የስተውልና ኣለዉ ሲሎም። ኮይና ተዓፂኹ እዮ። ኣረ፣ ብዛኺ። ኣብነሽ። ክለ፣ ሴም። የኾነ እሞ ትስእ፣ ትስእ እኮ ሴም፣ ሴም። ኖ፣ ኖ፣ ናንተ ሓሳብ ሲ ናይ ሴም። ኦ፣ ኮይና። ትስእ እኮ እዩ። በቃ እዚኣ እስኪ ትስልክ እሞ ክጥለፍ እዩ፣ ክተሓዝ ይኽእል ባዕልኹም እኮ። ተኸኪላ። በቃ ምስ ቆልዓ ኣነ እንታይ ንፈልጦ እሞ ክተሓዝ ይኽእል ብኡ እኮ እዩ ደዊሉ። ይደውል። ሞ ምስ እንታይ ምስ ተራኸባ እዋ ተኸይላ። ኖ፣ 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 ይኹን። ኣሲ ማይሳ ይቐይር እዩ። ኣይነ ወፀገም ሲም ዘይተቐይር እዩ። ኣይቀይር እዩ። እዋ፣ እምበይተዋ ቅርሺ እኮ። ኣይነ። ሓግዝና እንተለኹም ተሓውዩልኩ እንዲ። ምሕጋዝ እኮ እዩ። ታስቕ ደርስ ኸላ ዓይንኻ ርኣ፣ እንታይ ይብለና ደርስ? ኸላ። ኸላ። ሃብታም ኣዋይ፣ ተኾይናታ። ሃብታም ሓፍተይ። ክስታይ ይኾነ፣ ክስታይ ግበሪ። ይኾነ። እንትን ተረጋጊ። ተጠሊፉ እዩ እኮ ይብለ ኣሎ። ኣነ ዘይትነግሩኒ መጀመርያ? እንታይ ፈሊጥና እሞ ከም ተጠለፈ? ይኹን እሞ ተጠሊፉ እዩ ገለ እኮ ይብለና። ተጠሊፉ ገለ እዩ ይብለና። ሓግዝና እንዶ። እሞ ንዓኹም ዘይምልከታ ተኾይኑ ኮይኑ ንሕና ኣይትፈልጥና እዩ። ንስኹም እኮ እዮም። እዎ እሞ ኣይትናደድ፣ ኣይትናደድ እኮ ኢና ዘለና። በቃ ስራሕ እየ ግልፂ ዘዛረብኪ። እሳ ይቅርታ፣ እሺ፣ መጀመርያ ነገርናት ይቅርታ። ሕዚ ግን ኣርባዕተ ቆልዑት ነይሮም ውዕል ኣፀደ ህፃናት ዝመሃሩ፣ ንዖም ሲ ብባጃጅ ጌርና ኣእቲናዮም ናብ ታይስሙ፣ ናብዚ ሰብ ይብናይ። ሕዚ 1.5 ቅርሺ ኢና ንፅበ ዘለና። 1.5 ሚልዮን። ኮንትራት ስለ ዝሸጥኩም ቦምስ ለኣየ ድዩ? የኾነ፣ ንስኺ ቅርሺ መውሰድ። ምንም ነገር ኣይምልከተኒ። ቅርሺ ክትወስዲ። ኣይደሊ፣ በቃ ቅርሺ ሰሪሐ ክዓቢ እየ። እወ፣ ሰሪሐ ክትዓቢ ትደሊ፣ የኾነ፣ ሲዮም ገለ። ወዲያ እየ፣ በቃ ክላስ። ተረጋጊ እሞ፣ ተረጋጊ እሞ። ተረጋጊ። ስምዓኒ፣ ፍሉይ ሓይሊ ፀውዕ እዩ። ኧረ፣ እዞም ፍሉይ ሓይሊ ፀውዕ እዩ። ሓደ ኮንኪ፣ ኧረ ብራዘር፣ ናይ ግልና እዩ። ናይ ግልና እዩ። ፈልጠና እያ። ኣይፈልጠኩም እዩ። ኧረ፣ ኧረ ትፈልጥና እያ፣ ከይትሓንካ። ኧረ ምንም ፀገም ኣይኮነን። ስልኪ ብናፃ ተደዊሉ ማ። ንምንታይ ሰይርኩሞ ኢላ ትባእሰና። ብርጭቆ ሰይርናዮ ዲኺ ክትጨቃጨቂ ዘለኺ? ስቕ በሊ ዋ። ተረጋጊ፣ ተረጋጊ፣ ተረጋጊ። ንብርጭቆ ፍሉይ ሓይሊ ፅውዒ። ና፣ ና፣ የኾነ ስምዕና። ስለ ሲመይ ገለ ተጠሊፉ። ኧረ ሲመይ የብልና። ዋይ፣ ተጋጊኺ። ዋይ፣ ኔኽቲ ኣእምረኛ። ዋይ፣ የኾነ ዋ። እዛ ብርጭቆ ሲ። ወላ ይኹን፣ ንሱ ተረጋጊ። ንስኺ ምስጢር እኮ እዩ። ተኸንኪ ዳ። እንታይ እዩ ፀገም? ፕራንክ እዩ፣ ፕራንክ። ፕራንክ እዩ። ረኢ። እዚኣ ናይ ካሜራ ረኢ። ንዓይ። ካሜራ ሳውኒ፣ እሺ። ዘይፈልጦ እዩ። ክሳብ ቪድዮ ቀርፀኩም ሓሲበ ነይረ እና ሰነድ ክሕዝ ነይረ ናብ ክስታይ ክውትኖ ኢለ ነይረ። ቪድዮ ቀርፀኩም እየ ኢልካና ነይርካና። ያው፣ ምቐረፅካዮ ነይርካ? እወ፣ ክቆርጾ እየ ነይረ። ሞባይል ንባዕሉ እኮ ኣውፅኤ፣ ግን ናትካትኩም ምርግጋዕ ስለ ረኣኹ፣ ምናልባት ኢለ ኣነ እውን ኣፅኒሐዮ እምበር፣ ያው ሞባይል ኣውፅኤስ ቀርፀ ሓሲበ ነይረ። እሱ ፖስት ክገብሮ እየ ነይረ፣ ወይ ኣብ ፅርግያ እውን ስለ ዘለና ኣብዚ ብዙሕ ሰብ ክረድአና ይኽእል እዩ። ስለዚ፣ ኢድ ብኢድ ክነትሕዝ ኢና፣ ኣነ ከትሕዝ እየ ሓሲበ። ስለዚ እዚ እዩ ዝመስል እቲ እዋ፣ ሕሳይ ድዩ ሓሪፍ እዩ። ሕዚ እዘን ኣሕዋትና ሳእኒ ከምዚ ዘተሓባብረን። ኣብዚ ግን ዋላ እዛ ሓፍትና እዚኣስ ብጣዕሚ እያ ደንጊፃ በቃ። እንታይ ኢልኩም ኢኹም ሰመይ ትሰብሩለይ ትጨውያ ትብሉ? እንዲያም ክትሕዘኩም እያ እያ ትብል ነይራ። ምኽንያቱ ምሲ ኣርባዕተ ቆልዑ ጨዊና ሲ 1.5 ሚልዮን ቅርሺ ኢና ንቕበል፣ ዋላ ክንበኪ ኢና ኢና ኣብያትና። ካብኡ ድንገት ምስ ፀውዐትካ ንስኻ መፂእኻስ ሞባይል ተውፅእ ነይርካና። ከምዚ ዓይነት ምትሕብባር ክበረታታዕ እዩ ዝግባእ። ሓደ ዘይፍለጥ ሰብሲ ንሓደ ህፃን ዋላ ሒዝዎ እንድሕር ኮይኑ ዘይመጣጠን ወይ ኣቦኡ ወይ ሓዉ እንድሕር ዘይክመስል ኮይኑ ሲ መብቲ፣ ሓላፍነት እኒኤና እዩ። እንታይ ኢኻ እዩ ናበይ ትወስዶ ኣለኻ ናይ ማለት ሓላፍነት እኒኤና ኢና። እዚ ኩሉ እዘን ኣሕዋትና ዝጭወያ ዘለዋ ሰኣን ከምዚ ዝብል እዩ እሞ ሓሪፍ እዩ። ሓፍተይ እንታይ ተሰሚዕኪ? ኣይ በቃ ምንም ደንጊፀ ብቻ። ኣይዞኹም፣ የቐንየልና፣ በርትዑ። በዚ ኣጋጣሚ እዚ ተጋሩ ከም ተጋሩ እናሓበርና እናሰመርና፣ ያው እቲ ዘሎ ዓፈና ድዩ እቲ ዘሎ ያው መጭወይቲ ክስበር ምግባር እዩ።